ዓወት ዝሓተተኒ ወይ ብፌስቡክ ዝተሓተት፣ ከም ሓቂ ኣነ ኣይኮንኩን ከምኡ ኢለ፣ ወዲ ገበያ እዩ፣ ነብሱ መሓሮ፣ ወዲ ገበያ እዩ ከምኡ ኢሉ። ማለትሲ፣ ሓደ ተጋዳላይ ሓቲትዎ እዩ ዝበሃል። ማለት ወዲ ገበያ ዝበሎ ከዓ ኩሉ ወዲ ገበያ ዝበሎ ኣይኮነን፣ ወይ ከዓ እዚ ማለት ሕክያ እንድዩ። ንሓደ ተጋዳላይሲ፣ ኣንታ እዞም እቶም ዝተሰውኡ ኣብ ሳሕል ከ ልክዕ ከማኹም ድዮም ነይሮም ኢልዎ። ዋህ፣ ዋህ፣ ዋላ እቲ ደሞ ደኣ እንታይ ደሊኻ ማለትሲ፣ ናይ ኣጋጣሚ እኮ እዩ ሰብ ዝቐትል ገለ ኢልዎ። ከማኹም እዮም ነይሮም እዋ። እምባ፣ ኣይገርመካን ግን፣ ንሶም ከ ኣትዮም ነይሮም እንተዝኾኑሲ፣ ከመይ ጌርና ምኸኣልናኩም? ሕጂ እንታይ እዩ ዝብሎ ዘሎሲ፣ እዚኦም ኣቲኹም ዘለኹም፣ ንሶም እንድዮም ዓድና ኣባሪሮምና። ኣነ ተጋዳላይ ዓዲ ኣባሪረ፣ ዋላ ሓንቲ ካልእ የለን። ተጋዳላይን ተተሓሳስብኡን። ሕጂ ነቲ ኣይዲዮሎጂ እንድዩ ዝስከም እቲ ሰብ፣ እቲ ሰብ ነቲ ኣይዲዮሎጂ እዩ ዝስከም። ሕጂ፣ 1000 ሰብ ዝተሰከሞ ኣይዲዮሎጂን 10 ሰባት ዝተሰከምዎ ኣይዲዮሎጂን ኣብቲ ሓደጋ ምብጻሕ እቲ ናይ 10 ሰብ ዝወሓደ እዩ ዘብጽሕ ሓደጋ። 1000 ሰብ እንድሕር ደኣ ኣልዩ፣ ከምዚ ናይ ሻዕብያ ንዕላማይ ቡምባ ሒዘ ክኣቱ ዝኽእል እየ ገለ ዝብል ይኣቱ እዩ ኸዓ ነይሩ። ነታ እንተተንኪፍካሉ ኸዓ ኣኺልካ፣ ንሻዕብያ እንተተንኪፍካ ንፈልጦ እንዲና። ሕጂ ከምኡ ዓይነት እንተ ደኣ ሃልዩ፣ እቶም ዝተረፉ ሕራይ ኮኑ ኣይኮነን እቲ ዘረባ። እንተዝመጹ ነይሮም፣ ከምቲ ወዲ ገበያ ዝበሎ፣ እዚኦም ተጋደልቲ ክንደይ እዮም? 100,000 ድዮም ነይሮም ክመጹ ከለዉ ወይ ክንመጽእ ከለና? 1 ሚልዮን ነይርና እንተንኸውን፣ ምናልባት እቲ ጽቡቕ ነገሩ ነንሕድሕድና ከኣ ምተበላላዕና እምበር፣ እቲ ከነውርዶ ንኽእል ሓደጋሲ ብኡ መጠን እዩ። ሕጂ ብኸምኡ እዩ እቲ እንቋዕ ኩሎም ኣይኣተዉ ክበሃል ዝከኣል እምበር፣ ማለት ኩሎም እንተዘይኣትዮም ንሕና እውን ኣይክንኣቱን ኢና ማለት እንድዩ። ግን እቲ ሓደጋ ናይ ምምጽኡ ደረጃ እዩ። ኣነ ኸኣ ኣይኮንኩን ኢለዮ፣ ኣነ ደጊመዮ ክኸውን ዝኽእል እምበር፣ ወዲ ገበያ ኢልዎ እንዳተባህለ ዝበሃል ኣብ ኣስመራ እዩ። ብሓፈሻ ግን ብጣዕሚ ብዙሕ ነመስግን። ኣነ ኩሉ ግዜ ውሑድ ሰብ እዩ እቲ ዝያዳ ኣድማዒ። ኣብ ትግረ ምስላ ኣለዎም፣ ብዝሐ ክስሐ ይብሉ። ማለት ምብዛሕሲ ከምዚ ብከላ እዩ። ምስ በጻሕካ ኩሉ ግዜ ስታይ ኣሎ። ሕጂ ውሑድ ኢልካ ግን ጽቡቕ ኢኻ ትገብር፣ ዓይነታዊ ኸኣ። ማለት ደሓር እንታይ እዩ፣ ኣብ ከምዚ ምንቅስቓስ ከምቲ ክንኣቱ ክንጅምር ከለና ዝበልናዮ፣ እቲ ዓይነትካ እንድሕር ራቢሕካዮ፣ ዝያዳ ኢኻ ኣድማዒ ትኸውን። ማለት እንድሕር ደኣ ብብዝሒ ዝመጸሉ ግዜ እኮ ኣሎ። እንድሕር ጽቡቕ ከድካ፣ ሰብ ደኣ እንታይ ግዱ ደይ ናብ ጽቡቕ ዝኸደ እዩ ዝመጽእ፣ ወይ ከምዚ መሓሪ ዝበሎ ኸኣ ረብሓ ኣብ ዘለዎ መጽእ። ሕጂ እቲ ምምጻእኩም ወይ እቲ ቁጽርና ብዘየገድስ፣ እቲ ከምዚ ኢልና ክንሰማማዕ ወይ ክንሰማማዕ ማለተይ ንደማመጽ ምውዓልና ደስ ዝብል። ከምዚ ኢልና ገጽኩም ምርኣይና ኸኣ እቲ